ክትደርስ ከለኻ ድዩ ዜማ ከተውፅእ ከለኻ ዝጠቕመካ ነገራት እንታይ እንድሕር ኣሎ፣ ምናልባት ዘይተንከፍናዮ እንድሕር ኣሎ ካብዚ? ተናኺፍና ኢና ዳንኤል ሓዊ፣ ግን እቲ ዝዓበየ ንዓይ ዝጠቕመኒ መፅሓፍ ቅዱስ ምፅናዕ እዩ። ግዜ ኣብ መፅሓፍ ቅዱስ ምፅናዕ ይወስድ እየ። ካልእ ስራሕ እውን የብለይን ክብለካ ክእል። እንተ ደኣ ኣብቲ መንፈሳዊ ንጥፈት ኣለ ኮይነ እታ ዝገብራ ቃል ኣምላኽ ምፅናዕን በቲ ዘፅናዕክዎ ቃል ምፅላይን እዩ። ሕጂ ኣብ መንጎ እዚ ከፅንዕ ከለኹ፣ ልበይ ይቃነ ምስ እግዚኣብሔር። ስለዚ ዜማ ይመፅእ፣ ምስጋና ይመፅእ። ነቲ ቃል እግዚኣብሔር ከማን ከም ዘለዎ፣ ጎቦ ልቢ ኣፍርሶ፣ ብቓላትካ ሕረሶ፣ 100፣ 60፣ 30 ክፈሪ ኣለስልሶ። ነቲ ቃል ከፅንዖ ከለኹ ሲ ገሊኡ ኣብ መገዲ፣ ገሊኡ ኣብ ከውሒ፣ ወደቐ። ገሊኡ ኣብ ልሙዕ ምድሪ፣ ገሊኡ ኣብ ሾኽ ዘለዎ ቦታ ወዲቑ። ሕጂ ኣነ ግን ከምዚ ክኸውን ደልየ ኣለኹ ኢለ ኣብ መወዳእታ ብጸሎት፣ ከምቲ ኣብ ልሙዕ ምድሪ ዝወደቐ ቃላትካ ብዙሕ ፍረ ክትፈሪ ህይወተይ ብጸጋኻ፣ ወዲ መዝሙር ኮይነ ንኣቦ ከኽብሮ ንዘለኣለም ቃላትካ ኣብ ልበይ ሓድሮ ኢለ። ስለዚ ከጽንዕ ከለኹ ኣብ ልበይ ዝማሬ ይመጽእ። መብዛሕትኡ መዝሙራተይ ዝገርመካ ቃል ኣምላኽ ከጽንዕን ከጽሊ ከለኹን እዩ። መጸክር። ገለ ብዝሕ ዝበለ መዝሙር ዋላ ኣብ መንገዲ ከለኹ ኩነታት ባዕሉ ዝወልደለይ ኣሎ። ሓደ ግዜ ቅንዕ ክብለኒ ከሎ፣ ዋው፣ እንታይ እዩ ዝኸውን ዘሎ ኢለ ብዛዕባ ምቕናዕን ምስላጥን ዘሚረ እኳ እንተኾንኩ፣ ግን ዝበዝሕ ቃል እግዚኣብሔር ከጽንዕን ክጽሊ ከለኹን እዩ ዝመጻኒ። እዚ ግን ንሰብ በበይኑ ዶ ክኸውን ይኽእል? ንገሊኡ ካልእ ዓይነት ዝመጸሉ፣ ድሓር ከመይ ጌርካ ትዕርዮ፣ ከመይ ጌርካ ተጸብቆ ግዜ ዶ ትወስደሉ? እስኪ ቁሩብ ንገረና። እወ፣ ሕጂ ኩሉ ሻዕ፣ እቲ ንረኽቦ መዝሙር ክመጽእ ከሎ፣ እቲ ዓስከሬን እዩ ድመጻና። ሕጂ ነቲ ዓስከሬን ስጋ ከነልብሶ ኣለና። ሙሉእ ክኸውን ምእንቲ፣ ብቓላት ከነህብትሞ ኣለና። ብሓሳባት ከነህብትሞ ኣለና። ሕጂ ንኣብነት እግዚኣብሔር ይሓልየለይ ትብል መዝሙር ሲ፣ እታ ቀዳመይቲ ነቲ ሞይቱ እዩ ኣይተድክሙ ንመምህር ኢሎም ዝለኣኽሉ። ትዝክሮ ትኾንካ ናብ ቤቱ ክፍውሰልና ከሎ፣ እታ ሰበይቲ ኣብ መንጎ ረኺባ ዘፈር ክዳኑ ተንኪፋ ኣደናጉያቶ። ሽዑ መንገድ፣ መረዳእቲ መጺኦም፣ "መይቱ እዩ ኣይተድክሞ ንመምህር" ኢሎም። እሱ ግን እንታይ ኢልዎ? "እመን ደኣ ኣይትፍራህ።" ስለዚ እታ መጀመርያ ሓሳባት ኩነታተይ ሞይቱ እዩ ኢለ እመን ደኣ ኣይትፍራህ ትብል መልእኽቲ ምስ መጻትኒ ንዓ ጽሒፈያ። ድሕሪኡ እቲ ካልእ ንዕኡ ዝመስል ሓሳባት ኣብ ህይወተይ ዘጓንፈኒ፣ እቲ ዘፍቅረኒ ህይወተይ ዝገዝአ ኣይደኽሞን እዩ፣ መንጎ ድሌተይ ከይመልአ። ኣብ መንጎስ ኣይደኽሞን እዩ። ስለዚ ንኩሉ ሓልዮተይ ኣብ እግሩ የውድቆ እናበልኩ ዘሚረ ሽዑ ማለት እዩ። ስለዚ ክንሓስብ ግዜ ክንወስድ፣ ሽዑ ከዓ እግዚኣብሔር ክቓንየና እዩ። ድሓር ከዓ ንዓና ጥራይ ኢሉ እውን ኣይኮነን። ትፈልጥ ዲኻ ዳኒ ሓወይ፣ ኣነ ንስኻን ዘመርቲ ዝኾንናሉ ዋና ምኽንያት ንገዛእ ርእስና ኣይኮነን። ብዝማሬና ዝኸብር ኣምላኽ ኣሎ፣ ብዝማሬና ዝግልገል ህዝቢ ኣምላኽ ኣሎ። ስለዚ ንዓናን ንህዝብናን ወኪልና ኢና ንግልግል። ስለዚ ግዜ ክንወስድ ኣለና። ብፍላይ እዚ ከምዚ እዚ ኣብዚ ወንጌል መናገዲ ዝኾነሉ ዘመን እንዲና ዘለና። ትብትብ ኢልካ፣ ሓንቲ ሲዲ ወይ ሓንቲ ካሴት ዝኣኽላልካ መዘምሩ እኽል ኣቢልካ ምዝማር ጽቡቕ ኣይኮነን። ቀዳማይ ነገር ፍሉጥ እውን ኣይኮንካን። ኣብቲ ከባቢኻ ዝፈጠርካዮ ጽልዋ የለን። እንተ ደኣ ኣብቲ ከባቢኻ ዝፈጠርካዮ ጽልዋ ዘይሃልዩ ድማ፣ ካብኡ ሓሊፍካ ጽልዋ ክትፈጥር ኣይትኽእልን ኢኻ። ስለዚ ብዙሓት ኣብ ሓንቲ ካሴት ጠጠው ኢሎም ዘለዉ እንታይ ምኽንያቶም? ነተን ሲዲ ናቶም ዝገዝኣሎም ሰብ የለን። ዘይጥዑም ስለ ዝኾነ መዝሙሮም ኣይኮነን፣ ዝፈልጦም ስለ ዘየለ እዩ። ስለዚ ካብ ጎይኻ ናብ ሲዲ ምውፃእ፣ ኣብ ካልእ መድረኻት፣ ርእስኻ ምልላይ፣ ቅድም ኣብቲ ከባቢኻ ጽልዋ ምፍጣር፣ ድሕሪኡ ዝዕድማኻ ማሕበራት ሃለና ኣብኡ ጽልዋ ብምፍጣር፣ ሽዑ ምስ ኣመስከርካ ክተውፅእ ከለኻ መን እዩ ዝዝምር ዘሎ? እቲ ከምዚ ገይሩ ዘገልገለ ሰብ እዩ ተባሂልካ ብዘይ ክሳራ ክትውድእ ትኽእል ኢኻ ማለት እዩ። ስለዚ ግዜ ምውሳድ፣ ተብተብ ከይበልካ ዝበሰለ፣ ከምቲ ንስብከትና እንዳለወሉ እኮ እዩ ዳና ሓወይ፣ ንመዛሙራትና ከዓ ክንዳለወሎም ይግባኣና እዩ። ጽቡቕ ቃላት መሪጽና፣ ሓደ ሓደ ግዜ ሙሉእ ስብከት ግጥሚ ኣለና። ኣነ ግጥሚ ገይረስ ሙሉእ ስብከት በቃ ንዓ ይውዳእ። ብኩሉ ስነ ጥበብ ተገሊጹ ናይ ኣምላኽ ነገርስ ኣይውዳእን ኢለ ስለ ዝኣምን። ሕጂ ናበይ ወሲድካኒ ክንዛረብ ከለኻ ክንጥንቀቐሉ ዘሎና ነገር ኢና ንዛረብ ጀሚርና። ሕጂ ከም ዘማራይ እምበር ከም ሓደ ሲዲ ንምውፃእ ክትህወኽ፣ በቃ መዛሙር 10 ድኹን 12 ሃልየና ኻ ናብኡ ካልእ ኸ ዘማራይ ክጥንቀቐሉ ዘለዎ ነገር? ኣብ ሓንቲ ታሪኽ 10 መዝሙር ካብ ክንሰርሕ ሲ፣ ብዙሕ ታሪኽ እንዲ እንዲሎና ብዙሕ መዛሙር ዶ ንሰርሕ። ይዝከረኒስ፣ ብ86 ሓንቲ መዝሙር ደሪሰ። ብዛዕባ ናይ ያዕቤጸ ብርግጽ ተትባርኸና ንዶባትና ተተግፍሓልና ኢድካ እንተትኸውን ምሳና ካብ ምጭናቕ ተተድሕነና ኣይ ክንደይ ደስ ምበለና መመሊስና ምተቐኔና ብመዝሙር ምስጋና እያ ትብል። ሽዑስ ኣዲስ ኣበባ ትኸድኩስ ተስፋዬ ጋቢሶ መባረክን ባርከን ኢሉስ ዘሚርዋ ጸኒሐ። ደጊመ ኣይፈልጥን እየ እዛ መዝሙር ዝገርመካ። ምክንያቱ ዘሚራ እያ ደላ። እንተ ዘሚራስ ቀዲሑ ድዩ ምጽእዋ ክብሉኒ እውን ይኽእሉ ይኾኑ ኢለ። ሪኢኻ ኣለኻ እቲ ኣብ ውሽጥና ዝነበረ እንታይ ክብሎ እየ፣ ትዕቢት ኣይብሎን፣ ኩርዓት ኣይብሎን፣ ግን ምሕላው ክብሪ ናይቲ ካልእ ዘማራይ። ሕጂ ካብኡ ቀዲሐ ይዘመርኳን ብዜማ ኣይመስላ፣ ብሓሳባት ኣይትመስል። ኣይትመስልን እያ። ካብ ኣብ ሓንቲ ሓሳባት ንሓንቲ ታሪኽ 10 ሰብ ካብኣ ክንዝምር ሓደ ዓይነት ናይ 100 ሓሳባት በበይኑ መዛምር ዶ ንዝምረሉ ድብል ይመርጽ። ዘማራይ ክጥንቀቐሎም ዝግብኦም ቅድም ባህርያቱ። መዝሙር ልክዕ ከምቲ ኣገዳስነቱ ተጠቃዒ ከዓ ገብረካ እዩ። ምክንያቱ ካብ ሰባኻይ ንላዕሊ ብዜማ ተቓነነ ነገር ትቕርብ ስለ ዘለኻ ተደላይ ኢኻ ዝገብረካ። ስለዚ እንተ ደኣ ጠቂዖምልካ ብህቡብነት ሰኺርካ ከይትወድቕ ክትጥንቀቕ ይግባኣካ። ብጣቕዒት ከይትሰክር ክትጥንቀቕ ይግባኣካ። ካልኣይ ከዓ መዝሙርካ ተደላይ ምስ ኮነ ገንዘብ ብኡ ከተምጽእ ምስ ጀመርካ ብገንዘብ ከይትታለል እውን ክትጥንቀቕ ይግባኣካ። ኣነ ካብ መዝሙር እቶት ዝገብር ዘማርያ ኣሎ ኢለ ኣይሓስብን እየ። ምክንያቱ ይፈልጦ እየ እቲ ወጻኢታቱ። ግን ገለ ግዜ ኮመርሻላይዝ ድኾነ ይመስል። ኣብ ጨረታ ክውድቁ ከለዉ ሲዲታት ይረአ። ዝለዓለ ዝኸፈለ እዚኣ ክወስዳ እዩ ዝበሃለሉ ግዜ ንርኢ። ስለዚ ጥንቃቐ የድልየና እዩ። ከምቲ ካልእ ክትከውን ዘይምድላይ። ዳንኤል ሓወይሲ እግዚኣብሔር ንዓኻ ምስቲ መንነትካ ዝኸይድ ጸጋ ሂብካ ኣሎ። ከማኻ እንተዘይኮንኩ ትሕቲኻ ማለት ኣይኮንኩን። ብሓቂ። ስለዚ ነቲ ናትካ ዩኒክ ይብሎ ወይ ፍሉይነት ከም ዘለዎ ተቐቢለ ኣነ ኮይነ ክነብር ክፍትን እውን ጽቡቕ እዩ። ኦኬ፣ ቅዱስ ቅንኢ ጽቡቕ እንድዩ። ቅዱስ ቅንኢ ግን ከም ሓውኻ ክትከውን ኣይኮነን ዝደልየካ። ነቲ ናትካ ዝበለጸ ጌርካ ክትቐርብ እዩ ዝድርኸካ። ሕጂ ገሊኦም ሰባት ልክዕ ከምቶም ሽሞም ዝወፀ ሰባት ክኾኑ ናይ ኣምልኾ ዝማሬ፣ ናይ ምስጋና መዝሙር ጥራይ ስለ ዘውፅኦም ተፈትዮም ኢሎም ይሓስቡ እሞ ከማ ጥራይ ክገብሩ ይደልዩ። ስለዚ ከም ካልእ ክትከውን ዘይምድላይ ንስኻ ኮንካ ኢኻ ንእግዚኣብሔር ትኽብሮ። እዚኣ ኣጸቢቕና ክንሓስበላ ዝግብኣና እዩ። እቲ ካልእ ግን ከም ዝኾነ ኣገልጋሊ ወይ ከም ዝኾነ ሰባኺ ክጥንቀቖ ዝግብኦ ጥንቃቐ የድልየና። እቲ መዛሙርና ነንሕድሕድና ክንቀባበል ድዩ ነንሕድና ክንደጋገፍ ድዩ እንተንኽእል ኢለ ከዓ ኣነ ሓስብ። ንምሳሌ ነቲ ንስኻ ዘሎካ ኣነ ዑቂት ሓወይ ኣብዚኣ ከዓ ከምዚኣ እንተትገብረላ ክብለካ፣ ናትካ ክትጽቡቕ ከላ ድማ ኣነ ክሕጎስ ካብ ውሽጢ ልበይሲ ናትካ ዓወትሲ ናተይ ዓወት ክኸውን እንተድከኣል ኣብ መዝምራን፣ ምክንያቱ ዘይኮን ምውድዳር ይረአ እዩ። እንታይ ትብል ብዛዕባ እዚ? ቅድም ኣብ ቤት ኣምላኽ ንሓድሕዱ ዝተሓባበር ተመላሊኡ ሙሉእ ስራሕ ዝሰርሕ እምበር ዝወዳደር ውህበት የለን። ዝወዳደር ውህበት ዝበሃል የለን። እቲ ካልእ ዓቢ ሓቂ ግን ናትካ መዝሙር ጽቡቕ ጌራ ተሰሪሓ እንተወፅያ ነቲ መዝሙር ዝበሃል ተደላይ ከም ትገብሮ ዶ ትፈልጥ? ነቲ መዝሙር ዝበሃል ኣነን ካልኦትን ንሰርሖ መዝሙር ሲ እታ ናትካ ጽቡቕ ጽልዋ ጌራ ኣለዋ። ተሰርሐት መዝሙር ተደላይት። ንኣብነት ብጽቡቕ ትግርኛ እተጻሕፈት መጽሓፈይን ብጽቡቕ ትግርኛ እተጻሕፈት መጽሓፍካን ክወጻ ከለዋ እንታይ እዮም ዝገብሩ? ምስ ኣንበብዋ ነቲ ሓንቲ ነቲ ሓንቲ ክደልይዋ እዮም ዝገብሩ። እንተ ደኣ ብፊደላት ዝተበላሸወ ብዘይርድኡ ሓሳባት እተመልአት መጽሓፍ ኣንቢቡ ግን ናይ ትግርኛ መጽሓፍ ክጸልእ ኢና ንገብሮ። ስለዚ እንታይ ኢና ክንብል? ምውድዳር ዝበሃል ነገር ቀዳማይ ነገር እቲ ክርስትና እቲ ፕሪንስፕልስ ናይ ክርስትና ኣይፈቕደልናን እዩ ክንወዳደር። ከምኡ ዝበሃል የለን ኣብ ክርስትና፣ ምትሕባር ጥራይ የለን። ኣበይ ኢና መንን መንን ክንወዳደር? እቲ መትከላት ናይ ክርስትና ዘይፈቕዶ ህይወት እዩ። እዚ ሕመቕ ጥራይ እዩ። ቀዳማይ ነገር ምቕዳሕ ናይ መን ምዃኑ ትፈልጥ ዲኻ? ናይ ዲያብሎስ እዩ። ዲያብሎስ ክመስል ይደሊ፣ ክቐድሕ ይደሊ። ትፈልጥ ዲኻ? መልኣኽ ብርሃን ክመስል ይደሊ ይብሉ። ነቶም ኣገልገልቱስ ኣገልገልቲ ጽድቂ ከምስሎም ይደሊ። ከምቲ መኣዲ ጎይታ መኣዲ ኣጋንንቲ ኣሎ ይብል። ሪኻ ኢሉ ክመስል ይጽዕር። ሕጂ ምቕዳሕ ካበየናይ መንፈስ ምዃኑ እውን ከነስተውዕል ጽቡቕ እዩ። እንተ ደኣ ክንወዳደር ጀሚርና። እንታይ ኢልና ኢና ክንገብር ዘለና? ክንቅበሎ ኣለና ቅድም ጸጋ ሓውና። ብኡ ክንጥቀም ኣሎና። ኣብዚ ቀረባ ግዜ ሓንቲ መዝሙር ወፅያሲ፣ ድሓር፣ እዚ ናይ ኩሉ ግዜ ፋቨሪት ዘማሪ ናተይ እዩ ኢሉ ጽሒፉ። ድሓር ኩሎም ከዓ ብዛዕባ እታ መዝሙር ይጽሕፉ ነይሮም። ሓደ እንታይ ኢሉ ምስለኩም ጽሒፉ? ዳንኤል ሌላ እኮ። ዳንኤል ተስፋይ እዚ ኣብኡ ይነበረን። ግን "My favorite singer is ዳንኤል ተስፋይ" ኢሉ ጽሒፉ። እንታይ ድገብር ዘሎ? ዳንኤልን ዕቑባ ስላሴን ይወዳድር ኣሎ። ያ። ዳንኤልን ዕቑባ ስላሴን ግና መተሓባብርቲ ተመላሊኦም ሙሉእ ስራሕ ዝሰርሑ ኣሕዋት እምበር መዋዳድርቲ ክኾኑ ይክእሉን እዮም። ስለዚ ምውድዳር ኣብ ቤት ኣምላኽ ክህሉ ኣይግብኦን እዩ። ሓደ ሓደ ግዜ እንታይ ከም ዝስከፍ ክነግረካ፣ እስኻ ዘሚርካ ድሕሪኻ ክዝምር ወይ ኣነ ዘሚረ ድሕሪኻ ክዝምር ከለኻ ሰባት ብተዛማዲ ክሓስቡ ንገብሮም ኣለና። ተዝከኣል ሎሚ ዘሚርካ ንስኻ ብኡ ተባሪኽና እንተንውድእ፣ ጽባሕ ከዓ ንክዝምር ከለኹ ብኡ እንተንውድእ፣ ምክንያቱ ሰባት ከይወዳደሩ ምእንቲ። እዚ ከዓ ምግዝዛእና ክንነግሮም እዩ ዘለና። ምክብባርና ከነሪኦም እዩ ዘለና። ስለዚ፣ እንታይ ኢላ ንምስለካ ጓለይ? ሓደ መዓልቲ ብዛዕባ ትምህርቲ ንዕሊ ነርና። ንፍዕቲ ምዃና ክትነግረኒ ደልያ። ምክንያቱ ስኽፍታይ ከተርሕቐለይ። "ባባ፣ ኣብቲ ክላስ እኮ በጀካ ሓደ ሰብ ዝቕድመኒ የለን" ኢላትኒ። ሽዑ ኣነ ኸዓ ንዑ ኸዓ ቀድመ ኢለ። "ንምንታይ ንዑ ቀድመ?" ኢልሃኒ። "ቅድመ ንዑ ኸዓ ቀዳሚት ክትኮን" ኢለ። "ኖ ባባ" ኢልሃኒ። "ኣነ ምስ ገዛ ርእሲ እየ ድወዳድር። ምስ ኢኮንኩን ድወዳድር" ኢለ። ትፈልጥ ዲኻ ዳንኤል ሓወይ፣ ኣብቲ መፅሓፍ ቅዱስ እግዚኣብሔር ክንዲ ዝሃበካ እዩ ዝሓተካ፣ ክንዲ ዝሃበኒ እዩ ዝሓተኒ። ስለዚ ምስ ተውህቦይ፣ ምስቲ ኣባይ ዝተቐመጠ ጸጋ ጥራይ ክወዳደር ዘለኒ እምበር ምስ ብጻይ ክወዳደር የብለይን። ኩሉ ሻዕ ግን ትሕቲ እቲ ዝሃበኒ ጸጋ ይዓይ ስለ ዘለኹ ሕማቕ እናተሰማዓኒ ነብር ኣለኹ። ኣይበጽሓክዎን ንዑ። ይትረፍ ከም ዳንኤል ክኸውን ሲ ከምቲ እተዋሃበኒ ጸጋ እውን ኣይኮንኩን። ስለዚ ምውድዳር ዝበሃል ይትረፍ ኣብ ቤት ኣምላኽ ኣብዚ ዓለም እዚኣ ከማን ዋላ ሓደ ኣይጠቅምን። ትርኢ ዶ ብዙሕ ሰብ ናይ መዝሙር ኣገልግሎት ከገልግል ከም ዝደሊ ካብ ምንም ነገር ንላዕሊ? ሰብ ሲ ዘለዎ ይመስሎ፣ ምናልባት ዘይብሉ እንድሕር ዘለዎን ከመይ ጌርና ንፈልጦ? ከመይ ገይሩ ይፍለጥ እቲ ሰብ? ቀዳማይ ነገር ብዛዕባ መዝሙር ክንሓስብ ከለና ክዝምር ዘይክእል ሰብ የለን። ቅድም ኩልና ዘመርቲ ኢና፣ ክንዝምር ንኽእል ኢና፣ ኩልና ክነምልኽ ንኽእል ኢና። እዚኣ እታ ዋላ ጽባሕ እውን ኣብ መንግስቲ ኣምላኽ ምስ ከድና ሰበኽቲ ስራሕ ክነቋርጽ ኢና፣ ኩልና ዘመርቲ ኢና ክንቅየር። ስለዚ ምዝማር ኣገዳሲ እዩ። ግን እታ ኣገዳሲት ነገር ትመጽእ መዓስ ምስለካ? ስለምንታይ ኢና ዘመርቲ ክንከውን ንደሊ ዘለና? ምክንያቱ መዝሙር ኣብ መድረክ ረኣይኑ ስለ ዘደይበና ድዩ? ወይስ ብሓቂ ክንሃንጽ ንኻልኦት ስለ ዝደልየና ኢና? ንእግዚኣብሔር ከነኽብሮ ስለ ዝደልየና። ኢንተንት ውሳኔ እዩ ዳን ሓዊ። ስለምንታይ ትገብሮ ኣለኻ ኣጸቢቑ ኣገዳሲ እዩ። ስለዚ እወ፣ ካብ ጸላይ ንላዕሊ ዘማራይ እዩ ኣብ መድረክ ዝረአ። በቃ ብፍላይ ከዓኒ ዜማ ክትገብር ኢኻ፣ ገለ ክትገብር ኢኻ። ግን ስለምንታይ ኢኻ ሓፂፅፅ ኢልካ፣ ከምቲ ቀደም ኣቦታትና እንታይ ይብሉ ነይሮም ሲ፣ እንተ ደኣ ኣዛምራ ክፊእካሉ እሞ፣ ሰብ ባህ ደይሉ፣ ኣንታ ዝተኣከቡ መላእኽቲ በቲንዎም ይበሃል ነይሩ። ዝተኣከቡ መላእኽቲ ዝብትን ኣዘማምራ ጌርካ ስለምንታይ ክትዝምር ትደሊ? ኣምላኽ ህያብ ሂብካ ኣሎ፣ ነታ ህያብካ ደሊኻ ርኸባ። ምክንያቱ እቲ ዘድሓነና መንፈሱ ኣባና ዝሕደረ ኣምላኽ ንሱ ዝሓረየልና ውህበት ኣባና ቀሚጡ ኣሎ። ነታ ዝወሃበና ንዓኣ ንድለያ፣ ምስ ረኸብናያ ከዓ ንዓኣ ነብዝሓያ፣ ኣብኣ ኤክሰል ንግበር። ከም ክስቶ ስለ ዘይኮንካ ዝብል የለን፣ ንዚ ዝተዋሃበካ ክንዲ ኣሽሪፍካ እዩ ማለት እዩ። ስለዚ እታ መድረክ ስለ ትሓትት እያ ትኸውን ሰብ መዘማራይ ክኸውን ዝደሊ ዘሎ። እቲ ካልእ ግን ኣብ መድረክ ረኣይኑ ኣይወፃእካን እዩ። ሓቂ። ግን መድረክ ናይ ባዕሉ፣ እንታይ እዩ ዝበሃል? ተጠቃዕ ገብረካ። ብኸመይ? ትረአኻ ንስኻ። ብዛዕባኻ ዝዛረብ ሰብ ኣሎ። ዘሚርካ ምስ ወረድካ፣ እቲ ኮፍ ኢሉ ዝርእየካ ዘሎ ብዛዕባኻ ርእይቶ ክህብ ይኽእል እዩ። ብዛዕባ ዋላ ሓንቲ ኣይበሃልን እዩ። ስለዚ መድረክ ናቱ ዝኾነ ጸገም ኣሎ። ተዝከኣል ካብቲ መድረክ ርሒቕካ ምንባር ክኾን ይጽቡቕ መስለካ። ብዛዕባኻ ዝብል ሰብ የለን። ሪኻ እዚኣ ሒዝካያ ዘለኻ ነጥቢ፣ እቲ መድረክ ዝተዋህቦ ብሕልፊ ዝበዝሖ እዛ መድረክ ትትረፈኒ ክብል ትሪኦ። እቲ መድረክ ዘይተዋህቦ ድማ ነታ መድረክ ክደሊ ትሪኦ። 10 መዓልቲ ተንህቦ ነዚ ሰብ ተበዝሐ ማለት እዩ። ሽዑ መዝሙሩ ወዲኡ፣ ስብከቱ ወዲኡ፣ ድሕሪ ኣይምለስን እዩ። ምኽንያቱ ኣብኣ ኣብተን 10 መዓልቲ ኣብ ቅድሚ ሰብ ዝወፃለን 10,000 ነቐፌታ ክመፀ እዩ። ሓቂ። ስለዚ እቲ ሓላፍነት ዕድላት ሲ ሓደ ሓደ ግዜ እንተ ደኣ፣ ኦኬ፣ ንምግልጋል ዕድላት እንተ ደኣ ብኣገባብ ዘይተጠቒምናሎም ናይ ምንባርና ግድላት እዮም ዝቕየሩ፣ ቻለንጅስ እዮም ዝኾነና። ኣብ ዘይቦትኡ ዘገልግል ሰብ ከዓ ብተዋህቦ ዕድል እዩ ዝጉዳእ። ሓቂ። ዋው፣ እግዚኣብሔር ይመስገን ስለ ዝነበረና ግዜ። ዕቑቢት ሓወይ፣ ጎይታ።